زي كم زبوزحو سبزنا مجايز إتعات أمونان بوزح كبر يولون 10 فيرار مكينة عسرة بألماز تسرح ساعات ويدما كلتنا يولك نفرت جزئي من كماي انتبولكو انتاي عبس اللي زحالفكو تنكر اوانات يزكروه بطرح اقري كعسو مصوات جميرة نابز درجة زبتسحو مخاني كمي جري خحدو سالا كعسو سب كوينة هيوت كابز قربت اللي تسقاتات نرتم ابرحو كبابيتات سنغال بحسوم دقنت زساقيو هزبي مسارتاو حاجزات كجبر كل لقيو زيادة عقبز السمعني إذا بحلنا والبوناس تمل أقالات حدا كابلوت أتتصاوت خعوص أقرأ عالمنا زخونة ساديو مانة نسمهاوا مزتبالت نايقانا مع كنزينا أبز قبروخ على محتت زتزاربو يوم كبرات تخطتلتي إيريزارا سبورت رحوز كميات بعالدة تكون لكم داتا من نقو مز سبورت هاو زلال تحوز حيزولكم متقلقو سناي مكتتال ساديو مانة بعصر تلكاتي تشحنجعة متنتيسعان كالتانيو أبسد هيو سنغال توليدوم سدرابيتو بزوحات كول عسل زنوبروم نغولو زدليو قربات كيم مالولو عقموم أي فقر اللومن كموت إترما بامبالي أبتبهال إسران 4 شحن كالتاميتن 10 بزح حزب زنبرا قطر مسوكو كقمت تقددام نولد دي من نبابرو قليلاي نبرن سلازي نخمهار زخلن نجنزباي نبرومن زحاش مرات إيدما جزي كعصو عمصوات كحلفوين يروم ناين سنة حلمي أبتي بمساخوتو تلفزيون زكاتاتو لزنبوركو ودر بريمير ليج مستافين يرو جينا ودخلت 3 عامت كلخو سقيله أبقولنا مزرخوبكم قلعو كعصو يتصاوت نيران بقى كعصو أبصرجاي جميرة እንዳጎ ቦስኩም ስኮድኩ بفلاي هاغراويت ጋንታና ግጥም ክህልዋን ኮሎ ከከታተላ ጀሚረ ነፍሰይ ድማ አቦታቶም ከም ጀጋኑ ዝቆጽሮም ሰኔጋላዋን ተጻውቲ ቅርጻ ጀሚረ ክብሊው ነትጹንኩር ዋናት ድዝክሮ هاغراويت ጋንታ ሰኔጋል ኣብ 2002 ፈለማ ግዜ አውድድር ዋንጫ ዓለም ተሳቲፋ ነታ ክብሪ ቻምፒዮንነታን ምዕቃብ ዝኣተወት ፈረንሳ ኣምናይ ምድብ ጾታ ኣሰኒፋ ክሳብ መድረኽ ርብዕ ፍጻመ ምስ በጽሐት ከም ሓደ ፍሉይ ተኣምራት ተገሊጹ እዚ ፍጻመ ንኸማነን መዛንኡን ዝኣመሰሉ ናይ ሽዑ ህፃናት ኣብ ኩዕሶ እግሪ ኣተኪሮም ንኽጽዕሩ ብዝያዳ ዝደረኸ ኣጋጣሚ ነይሩ بدحرزي أبز تفراليا قطراتن كتماتاتن سنغال زنوبور من اسياتن هتساناتن بغان تاتاتو ديبوم وددرات كايدو جمرو ما ندما كابتوم آمناي قشوتوم وددر زساتفو زنوبور مزانو سقبلا ليلو ترايه تخطلت امنت مسلم الناس خونو سدرابيتو اب هايمانوت دامبر نخعصو اغري قد زي ويم يروم هامون قلبون كعصة زنبرا ودوم جن ناس أخو غرفومو نابرئ سختما سنغال زخونت داكار كيدو زدل سلطناتات كوستديو وتروز دفافو أمنيرو كوتر بهاغو مستعزبو جن دليتو كامملا كال أماراتي كام زي بلوم تغنزبو بمغتصال بزوم حلوف دخنات زنبرو مولدو بفلاي لما أكو ترفع أكالون بمشاتن كابتوم مورالاو دقف وترو زمتقولو زنبرو دك عدو جنزبا وحاجز بمحتاتن زركابوم أطلاقيموم مريقوم أفانووم إذا ترحجن أخلاي نبرن أب كتما داكار علي ملي زبلو نايك أربع زمد كهلون نايك قدم كونه سلازي دما مستدرابيت حادث فلت وسب حلمو قادن مقبار بزعبو كل حابريتا هيبوم كابتي زسنقو جنزب كفيلو نخمت بحادره أركبو بمغتصال عوسن تاختما مزمدبرا فلت تقانتان متصنبار حتو قربا نتصبحيتو دما كيلوتو خفتن نامنا يلمد بوتا خدام حجخ ذكرون كلقو بطعامي زسحقني نفتنا زمصنا بوزحاتينا ريغاي مس بصحه حدش ماغل سبعي غوصو اسيرو كتفتن ديخا مصيخا كبل طيقني هو يلملس كله قصيلو بحرقان طعوي ጫማይ ገበርካ ጽቡቕ ሓጺር ስረይ ለበስካ ከመይ ቢልካ ኢኻ ክትፍተን ሓሲብካ ብምባል ኣፋጠጠለይ ግዳ ሓቂ ተኸዲኒዮ ዝነበርኩ ብእርጋን ልቡዝ ጦፎይ ነይሩ እንተኾነ ግን እዚኤን እተን ዝበለጽ ኣይለ ዝተኸደንኩዎን عقمي كرئ دامبر كداني كرئ كونكون متئ بالكوو ميرا خاطو مسفقدلي ابغوصو ناي مغرام ملكت كعسل يعزبون يرم فتناي مسوداكو تهانديدو متيو مريق سكالخو ابغانتاي كتصاوتيخا كبل بزي قدمه خونت ابسرني بدحرزينا مسلت انا ماكل تاخلب تصنبركو كبل يدما ابتي مسوقعوت مربب حابريتا ليفربول زغبروك المحتت ندحري تمليسو تذكرو زكافل أبز قصلو خلت وقتات معنا مزاناي كتما داكار فلت تغانتا كابتيس عقدمات 230 حدن شوتات بالمقصار جزيف عقمو أرأيه كمزيلون داغتصله فرنساوين سللتي مالت سكاوتس حماق نابرا كمزلو أبز قلت كبابيتات داكار بمبصح أبتي شواشوك فولي طباب نزن صبارقو وحدات تسعوتي مسناي هاغروم كليبات نخصنبرو باب كفيتوم نعو من سدرابيتومن كاب دخنت نموصا زعلامو تول اخو كايدو مدبو نساديو مانه عدلون حقاي هابتون نزوم سليتي اب حصير غزي تراخبه شابو بدنك خلوتو ميحرفتو
ዘድልይዎም ብዙሕ ተጻወቱ ምስ ኣኻኸቡ ቅድሚ ምስ ክለባት ፈረንሳ ምጽንባሮም ጀነሬሽን ፉት ኣብ ዝተባህለ ኣካዳሚ ንኽልተ ዓመታት ስልጠና ከም ዝወስዱ ገበርዎም ናይ ኩሎም ኣባላት እታ ጋንታ ዝርዝራዊ ሓበሬታ ብጽሑፍ መልክዕ ይተሓዝ ነይሩ እዩ ማንን ስድራ ቤቱን ድማ ሕልፉ ኩሎም ብድኽነት ዝተሓመሱ ምንባሮም ሰነዳቱ የመልክቱ እዞም ፈረንሳውያን ሰለይቲ ማነ ልዕሊ ትጽቢቶም ኮይኑ ምስ ረኸብዎ ኩሉ ወጻኢታቱ ሸፊኖም ናብ ሃገሮም ብምውሳድ ምስ ክለብ መትዝ ከም ዝወዓል ገበሩ ከም ሪግዎርድ ሶንግ ሉዊስ ሳሃ ፓፒ ሲሰ ኢማኑኤል አዲባዮርን ሮበርት ፒረስን ዝኣመሰሉ ቅድሚ ሕጂ ውሩይዝና ዘትረፉ ተጻወቲ ናይ ጾታ ዘመኖም ምስ ክለብ መትዝዮም ኣሃውዲሎም ስድራ ቤት ዝፈጣን ተጻወታይ ብሓፈሻ ወላዲቱ ሳቱ ድማ ብፍላይ ክሳብ ዝደረጃ ክበጽሑ ዝብል እምነት ኣይነበሮምን ነዚ ብስራት ድማ ሃንደበት ክነግሮም ወሰነ ኣደይ ኣብ ጀነሬሽን ፉት ኮይነ ዳሃያ ክገብር እንዳተጸበየት ፈረንሳ ኣትየ ምስ በልክዋ ብስምባደ ኣበይ ፈረንሳ ኢላያ መሊሳትለይ ይላገጽ ዘሎ ኢላ ስለ ዝሓሰበት ኩሉ ግዜያት ድውለለይ ነይራ ብቲቪ ክሳብ ትርኤኒ ድማ ኣያመልትንን ክብል ድማዩ ብዛዕባ እቲ ኩነታት ዝዝክር ንኹነታት ኣየር ፈረንሳ ዘይምልምማድን ናይ ጎሎ መስበርትን ኣብ ፈለማ እዋናት ንሓድሽ ናይ መትስ ህይወቱ ከጸንክሮ ኽኢሎም እዮም ምዛ ናይ ሊግቱ ክለብ ቀዳመይቲ ፕሮፌሽናላዊት ግጥሙ ብ14 ጥሪ 2012 ብዓወት ባስቲያ ሓደ ባዶ ኣብ ዝተዛዘመ ግጥምዩ ኣካይዶ ኣብታ ዓመተ ውድድር እዚ 1.75 ሜትሮ ዝቕመቱ ኣጥቃዓይ 12 ግዜ ክስለፍ እኳ እንተበቕዐ መትዝ ናብ ታሕተዋይ ዲቪዥን ቻምፒዮናት ናሽናላት ክትምለስ ተገዲዳያ ኣብዚ ግዜ ሓደ ካብ ብሉጻት ተኸላኸልቲ ዓለም ኮይኑ ዝርከብ ካሊዶ ኩሊባሉ እውን ወዲ ጋንቱ እዩ ነይሩ ብቁጡፍ ምዕባለ ጻውዒት ሃገራዊት ጋንታ ሴኔጋል ረኺቡ ኣብ ውድድር ኦሎምፒክ 2012 ብሉጽ ብቕዓት ምሰንጸባረቐ ድማ ሬድ ቡል ሳልዝበርግ ዓይና ኣውደቐትሉ ማነ ናብ ሳልዝበርግ ብ4 ሚልዮን ፓውንድ ተሰጋጊሩ እዚ መጠን ገንዘብ መትዝ ካብ ሽያጥ ተጻዋታይ ሳልሳይ ዝዓበየ ኣታዊ ዝረኸበትሉ ኮይኑ ኣብ እዋኑ ተመዝጊብላ እዩ ኣብቲ ግዜ ኣሰልጣን ሳልዝበርግ ዝነበረ ሮጀር ሽሚድት ናብ መሳርዖም ካብ ዝተጸንበረላ እዋናት ሒዙ ኣብ ርእሲ ተውህብኡ ተወሳኺ ቴክኒካት ንኸማዕብል ዓብ ትምህርቲ ከም ዘቕሰሞ ኸዓ ብገዛእ ቃላቱ ይምስክር ማነ ንሳልዝበርግ ኣብ ቀዳመይቲ ወቕቱ ኣይተጋየሸን እታ ክለብ ኣብቲ እዋን ንውድድራት ዋንጫ ኦስትርያን ቡንደስሊጋ ኦስትርያን ንኽትዕወተሉ 3 ግዜ ሃትሪክ ብምስራሕ ካብ 80 ግጥማት 42 ሸቶታት ክቝጸር ክኢል እዩ ሳውስሃምፕተን ተገዳስነት ክትሕድረሉ ምስ ጀመረት ግን ኣብ እዋን ልምምዳትን ወሰንቲ ግጥማትን ዶንጊ ብምምጻእ ኣብ ገሊኡ እውን ፈጺሙ ብምኹብላል ምስ ኣካየት እታ ክለብ ኣብ ምግርጫው ኣተወ ደጊም ማሊኣ ናይ ምልባስ ድሌቱ ከም ዝዛሕተለ ዝፈለጠ ሳልዝበርግ ድማ ባሕቲ መስከረም 2014 ብ11.8 ሚልዮን ፓውንድ ናብ ሳውስሃምፕተን ኣፋንውቶ ምዛ እንግሊዛዊት ክለብ ቀዳሚት ጾቱ አንጻር አርሰናል ኣብ ዝተኻየደ ናይ ካራዋ ኣካብ ግጥሚ ነይሩ ሳውስሃምፕተን 2-1 ንኽትዕወት ነታ ብመንገዲ ቅላዕ መቕጻዕቲ ዝተመዝገበ ሸቶ ዘምፀ ድማ ባዕሉ ነይሩ መድረኽ ውድድር ፕሪምየር ሊግ ብዝሓቱ ኣካላዊ ብቕዓት ንሓያሎ ስሙያት ተጻወቲ ኣብ መጀመሪኦም ክብርትዖም ይረአዩ እዚ ክሳብ ሎሚ ኣብ ኣካላቱ ዝኾነ ውቃጦ ዘይብሉ ኣጥቃዓይ ግን በዚ ዝግታ ኣይነበረን ንተኸላኸልቲ አንጻር ጋንትኡ ወትሮ ሓደጋ ብምስዓብ ኣብ መሳርዕ ሳውስሃምፕተን ወሳኒ ተራ ክህልዎ ድማ ጀመረ ብፍላይ 16 ጉንበት 2015 አንጻር ኣስቶን ቪላ ኣብ ዝተረኸበ ናይ 6-1 ዓወት ኣብ ውሽጢ 2 ደቂቕን 56 ካሊትን ሃትሪክ ብምስራሕ ብ1994 ሮቢ ፎውለር ኣብ 4 ደቂቕን 33 ካሊትን ንሰኪዕት ኣርሰናል 3 ግዜ ብምድፋር ሒዝዎ ዝነበረ ክብረ ወሰን ብምስባሩ ክሳብ ሕጂ ክውደስ ክኢሉሎ ብሓፈሻ ኣብ ዓመት 2014-2015 ንሳውስሃምፕተን ካብ 32 ጸወታታት 10 ሸቶታት ከበርክተላ ክኢል እዩ ኣብ ዝቐጸለት ወቕቲ ከም ኣመሉ ኣብ እዋን ልምምድን መደባት ጾታን ዶንጊ ብምምጻእ ነቐፌታታት ዝስዕቦ ዝነበረ እዚ ሴኔጋላዊ አንጻር ኖርዊች ኣብ ዝነበረ ናይ ቅድመ ግጥም ኣኼባ ሰዓቱ ብዘይምኽባሩ ኣሰልጣን ሮናልድ ኮኦማን ምስ ተቐየርቲ ከም ዝቕመጥ ገይርዎ እዩ ብተወሳኺ ካብ ወርሒ ታሕሳስ 2015 ክሳብ ወርሒ መጋቢት 2016 ኩዕሶን ሰኪዕትን ምርኻብ ብምጽጋሙ ቁመንኡ ዝጎደለ መሲሉ ቀረበ ብድሕሪ እዚ ግን አንጻር ሊቨርፑል 3-2 ኣብ ዝተዛዘመ ጾታ 2 ሸቶታት ኣብ ባሕቲ ጉንበት አንጻር ማን ሲቲ ድማ ሃትሪክ ብምስርሑ ነቲ ብዛዕባኡ ዝንዛሕ ዝነበረ ነቐፌታ ዓበሰ ማነ ነታ ዓመተ ውድድር 15 ሸቶታት ብምቁጻር ዝለዓለ ኣመዝጋብ ሳውስሃምፕተን ኮይኑ ዛዚምዋ
ዝደመቐ ናይ ጾታ ዘመን እዛ ኣጥቃዓይ ካብ 2016 እዩ ዝፍልም ብ28 ሰነ ናይቲ ዓመት ታሪኻዊት ክለብ ሊቨርፑል ን5 ዓመታት ኣገልግሎቱ ክህባ 34 ሚልዮን ፓውንድ ኣፍሲሳ ወነነቶ እዚ መጠን ገንዘብ ኣብ እዋኑ ዝኸበረ ኣፍሪቃዊ ተጻዋታይ ኣስሚዎ እዩ ውድድር ፕሪምየር ሊግ ናይቲ ዓመት ስፖርት መጋረጁ ምስ ቀንጠጠ ድማ ኣንጻር ኣርሰናል ብምስላፍ ንመዕወቲ ቸቶ ክለቡ ኣቁፀረ ሊቨርፑል ነቲ ግጥም 4-3 ከም ዝተዓወተትሉ ኣይርሳዕን ማነ ኣብዛ ፈላሜይቲ ናይ ሊቨርፑል ወቅቱ ብመስበርትታት ይሽገር እኳ እንተነበረ 13 ኣገደስቲ ሸቶታት ከቁፅር ግን ኣይተሸገረን ኣበርክትኡ ኣፍልጦ ንምሃብ ድማ ንሽልማት ብሉፅ ተጻዋታይ ሊቨርፑል ተዓዊቱ ምስ ናይ ሕልሚ ጋንታ ፕሪምየር ሊግ ኣተወ ሊቨርፑል ኣብ ዝቐጸለ ወቅቲ ንውድድር ፕሪምየር ሊግ ብቐዳመይ ሸቶ ማነ ኣንጻር ዋትፎርድ 3-3 ተፈላለያ መወሰቶ እዛ ክለብ ኣብ ወርሒ ነሓሰ ናይቲ ዓመት ካብ ዝተሰርዑላ ነፍሲ ወከፍ ግጥማት ስም ማነ ምስ ዝርዝራ መዝገብቲ ይቕመጥ ነበረ ሽልማት ብሉፅ ተጻዋታይ ናይታ ወርሒ ድማ ንዕኡ ተዋህበ ኣብዛ ዓመት ስፖርት ከም ጉድለት ናይ ዝኣጥቃዓይ ትረአ ግን ኣንጻር ማን ሲቲ ኣብ ዝተኻየደ ግጥም ቅድሚ ዕረፍቲ ንሓላዊ ውልዳት ኤደርሰን ብሕማቕ ሃሪሙ ቀይሕ ካርድ ምስ ወጻሉ ሊቨርፑል 5-0 ንኽትዳሃኽ ጠንቂ ብምዃኑ እዩ ናይ 3 ግጥማት መቕጻዕቱ ዛዚሙ ምስ ተመልሰ ግን ምስ ሞሐመድ ሳላሕ ሮበርት ፌርሚኒዮን ፊሊፔ ኮቲኒዮን ሓያል ውህደት ክፈጥር ከኣለ ኣብ መፋርቕ ናይቲ ወቕቲ ኮቲኒዮ ናብ ባርሴሎና ብምግዓዙ ዓባሃ ጓፍ ከይፍጠር እኳ ስጋኣት እንተነበረ እቶም ዝተረፉ 3 ግን ንመስመር ምክልኻል ኣንጻር ጋንታታት ካብ ምብሳዕ ድሕራ ይበሉን ኣብ ግጥም ቀዳማ እግሪ ዙር 16 ቻምፒየንስ ሊግ ሊቨርፑል ንፖርቶ ካብ ሜዳ ወጻኢ 5-0 እንከተዕንዋ ማነ ቀዳመይቲ ናይታ ክለብ ሃትሪኩ ኣቁፀረ ብተወሳኺ ኣብ ታሪኽ ኤውሮጳዊ ውድድራት እዛ ቀያሕቲ ዝመለለያ ክለብ እውን ካልኣይ ኣብ ዘይሜድኡ ሃትሪክ ዝሰርሐ ተጻዋታይ ክኸውን በቂዑ እዩ ክብረ ወሰናቱ በዚ የብቅዐን ድሕሪ 2 ወርሒ ብ14 ሚያዝያ እውን ኣንጻር ቦርንማውዝ ኣብ ዝተረኽበ ናይ 3-0 ዓወት ነታ ሳልሰይቲ ብምምዝጋብ ካብ ሰኔጋላውያን ተጻወቲ ደምባባ ኣቐዲሙ ብ43 ሸቶታት ሒዞ ንዝጸንሐ ክብረ ወሰን ናይ ፕሪምየር ሊግ ሓልፎ ሊቨርፑል ኣብቲ እዋን ሪያል ማድሪድ 3-1 ተረቲዓ ዘውዲ ጎባል ክለባት ኤውሮጳ ካብ ምድፋእ ኣብ ዝበኸረትሉ ማነ መጀመርያ ከም ማዓራርያ ምኽኣሉ ይርስዓን በታ ዘመዝገባ ሸቶ ድማ ናይ ፈለማ ኣመዛዝም መድረኽ ቻምፒየንስ ሊግ ኩዕሶን ሰኪዔትን ዘራኸበ ሰኔጋላዊ ክስምህ በቂዑ እዩ ብተወሳኺ ንሱ ሳላሕን ፌርሚኒዮን ኣብቲ ወቅቲ ማልያ ሓንቲ ክለብ ለቢሶም 10 ሸቶታት ዘቁፀሩ ተጻወቱ ብምባል ሓድሽ ክብረ ወሰን ቻምፒየንስ ሊግ ከስፍሩ በቂዖም እዮም ዝቐጸለት ወቅቲ ማነን ሊቨርፑልን ንዝለዓለ ክብርታት ዝበቑዕላ ኮይና ሓሊፋ እዛ ቢየርገን ክሎብ እትእለ ክለብ ነዚ ሓበን ኣፍሪቃውያን ዝኾነ ኣጥቃዓይ ሪኣ ከይትስእኖ ብምስጋእ ብ22 ሕዳር 2018 ውዕሉ ክሳብ ሰነ 2023 ከተናውሕሉ ድሕራ ይበለትን እምነታ ንምኽሓዝ ክመስል ከዓ ዋሕዚ ምምዝጋብ ሸቶታቱ ልዕሊ ዝኾነ እዋን ብምውሳኽ ነቶም በይንኺ ኣይክትጓዓዝን ኢኺ እትብል መዝሙር ብዘይምሕላል ዘድምፁ ደገፍቲ ዳርጋ ኣብ ነፍሲ ወከፍ ሰሙን ብሓጎስ ኣሰራሰሮም 10 ለካቲት 2019 እዚ ድሙቕ ዝፍሽኽቱ ተጻዋታይ ኣብ ልዕሊ በርንሊ 4-2 እንክዕወቱ ክልተ ኳዓሳሱ ኣብ ሰኪዔት ብምቕማጥ ኣብ ኩሉ ውድድራት ንሊቨርፑል ዘበርክቶም ብዝሕ ሸቶታት 50 ኣብጽሖ ብተወሳኺ ብመንገዲ ዘን ሸቶታት ኣብ 6 ተኸታታሊ ናይ ኣንፊልድ ግጥማት ስሙ ምዝርዝራ መዝገብቲ ብምስሓፍ ኣቐዲሙ ብማይክል ኦውን ፈርናንዶ ቶረስ ሉዊስ ሱዋሬዝን ሳላሕን ተታሒዙ ዝጸንሐ ክብሪ ተማዓራርየ እዚ ብሓያል ናይ ምቅላስ መንፈስ ዝልለ ተጻዋታይ ካብዛ ግጥም ድሕሪ 3 መዓልቲ ሊቨርፑል ንባየር ሙኒኽ 3-1 ኣንበርኪኻ ናብ መድረኽ ርብዕ ፍጻመ ቻምፒየንስ ሊግ ንኽትሰግር እውን 2 ግዜ ንሰኪዔት ጀርመናዊት ክለብ ደፈሮ ኣብቲ ዕለት እውን ካብ ሜዳ ሊቨርፑል ወጻኢ ኣብ ቻምፒየንስ ሊግ ናይ ዘቁፀሮም ሸቶታት 7 ብምብጻሕ ሓድሽ ምዕራፍ ገንጸለ ሊቨርፑል ኣብ ናይ ዝሓለፈ ወቅቲ መዛዘሚ ግጥም ጎባል ክለባት ኤውሮጳ ኣቐዲማ ብሪያል ማድሪድ ሪኣ ንዝሰኣነታ ጽዋዕ ኣብ ልዕሊ ቶተንሃም 2-0 ተዓዊታ ኣብ ታሪኻ ንሻድሻይ ግዜ ቻምፒዮን ንኽትከውን ተራማነ ልዑል ነይሩ ኣብቲ ናይ ፍጻመ ግጥም ሙዱብ ግዜ ጌና 24 ካልእ ጥራሕ ምስ ተላዕሎ ካብ ማእዝን ዝቐልዓ ኩዕሶ ኣካፋል ሙሳ ሲሶኮ ብኢዱ ስለ ዝተንክፋ ዳኛ ቀላዕ መቕጻዕቲ ሂቡ ሳላሕ ሓላፍነት ወሲዱ ድማ ከም ዘመዝገባ ኣይርስዓን ብዘይካዚ ማን ሲቲ ኣብቲ ወቅቲ ንሊቨርፑል ብሓንቲ ነጥቢ በሊፃ ቻምፒዮን ፕሪምየር ሊግ ንኽትከውን እኳ እንተበቕዐት ማነ ማዕረ ወዲ ጋንቱ ሳላሕን ኣጥቃዓይ ኣርሰናል ፒየር ኤምሪክ ኣቡሜያንግን 22 ናይ ሊግ ሸቶታት ብምዝጋብ ንኾኸባ መዝጋቢ ክዕወተሉ በቂዑ እዩ ኣበርክትኡ ኣፍልጦ ንምሃብ ድማ ምስ ወዲ ጋንቱ ተኸላኻላይ ቪርጊል ቫን ዳይክ ንብሉፅ ተጻዋታይ ፕሪምየር ሊግ ክሕፀን ከሎ ምስ ናይ ሕልሚ ጋንታ ፕሪምየር ሊግ እውን ከኣቱ በቂዑ እዩ ን30 ዓመታት ዘውዲ ፕሪምየር ሊግ ካብ ምድፋእ ተዓልያ ዝጸንሐት ሊቨርፑል ኣብዚ ወቅቲ ግን ነዚ ጸሊም ታሪኻ መኸተምታ ከም ትገብረሉ 99.5 ሚእታዊት ኣረጋጊጻላ ክትብል ትደፍር ነዚ ጋድኽ ትገብር ኣብ እንግድዖም ካብ ዝተሰከሟ ተጻወቲ ሓደ ድማ እዚ ዓመታዊ 6.5 ሚልዮን ዶላር ክፍሊ ዘለዎ ተጻዋታይ እዩ
عام تختشن 19 نزا كلبن نمانن مبالعتهم عامت كتبلا اتدفريا دحرتي أبحت سنة زترخبه عبنا تشامبيونز ليج عوت بعصرت 4 نحاسة أنصارتا نودر إيروبيان ليج تعوتت له تشيلسي أبستقعد نعوتات عوتي قطم سوبر كاب مدرب جزين توسخ دقيقا كلتا بخلتا تزازيمو ليفربول نتقطم بغلا مقصعتي 5-4 مستعوتت له إزبرك أوات كعي كلتا شوطات بمزقاب بورسة أواتاي تسميو مانه بحاموش تتكمتي مبلميتي ناي بريمير ليج صوتو أبزا كايرولو شوتو فرق زمن بمزقاب كلوبو نتا أبزو اوان مسات بقعات تنصبارق زلا ليستر سيتي كلتا بحاده نخترتعه أغيلوايو بتوسخي ليفربول زحلف ورحي نبرازيلاويت كلب فلامينغو رتيعه أب تاريخا نفلما اوان صوا وان أكلبات عالم نختلعل فيرمينو نزمزقبا معوت شوتو زقربون نسو بمنبارو تورؤو اند عزازه يخيدالو نزا مدب كساب سرح كل جزي مانه 11 نايليك شوتوتاتا مزجيبو شومون تدمه قريبولو ليونال ميسي نشارشاي جزيو تعوات بولس تسعوتاي عالم 2019 انكسمه مانه نوديغانتو فان دايك كريستيانو رونالدو تختيلو رابعاي ترتا كم زحازي يذكر بولقو نمانه قداماي زبلص زروق ميسي زحالف عامت كاب كلهم ناي عالمنا تسعوتي زمسطو زود 27 عام سنغالاو مخانو مسكيريو بدرجة هجراوت جانتا خرّن كله عباي بريطانيا أبز إنجلترا نايكتشن 10 ودر أولمبيك سنغال أبتوسخ دقيق بمكسيكو 4 بخلتة ترتيعة كال أي درجة مزحزت جانتا تشلام بور مدالة خونز بق عمانة أب قداموت كلته ناي مدب قطمات ودر وانج أفريقيا كتشن 15 بمسبر تقوى أنتو بخورة أب صعبو مربات صوتات جن نام مسار سنغال تملسم أنتو غنا جن نهجراوت جانتو كان مدبا نختسجر أي حاجزان أب صعبة نايكتشن 10 تماسال ودر سنغال كساب مدرخ ربع فتامه نختبتصح ترؤو لعل نيرو أنصار كاميرون أب استخير قطم كلا مقصعت سحيتو هاغورو كابت مدرخ نختقلف مغنيات دحر مخانو جن زرنزح نبعاتو زي عجبهم دقت سنغال أب لعل منبر بيتو متكعتا أولدوم يوم سرزي نتا أماليكا استبهلت تقاخة مداكار اتركب عادي زتركونه جزء راح ريحو نابكالك قعس مقدارون يقلت بتوسخي عم نايكتشن 10 وردروانج عالمون كساتف بقيعيو بحافشا نهجراوت جانتا سنغال سوسان حدن جزي أبزو كللو 10 شوطات أصحفلهم كافوليات حقتات مانه ولادي تساتو حد وان كسبرن كله بعينا مستعذبت انترفو بعلال نصوتو خمزي تكتاتلو يزنجر أول حتى الرئيس حلف عمد مسحانتي تونيزياويت تمر عزب الورا زتنز حلو معنا دحيرو مسر زي بولو زربا مخانو حابيريو بزعبا فقراو زمدنو صوصي حابريتا يلن عب قربا اوانجن مليسا ريدي مزتبهالت ويزريت زورة جميل خمزلو يحما أصلت أني زين الدين زيدان عبد العزيز 250 مليون باوند زشننات كعي فولياد ناقود كمزلو يقلت كما تكاتا غارز بيل نا مسارع المصنبار بوشت وشتي يسرح كمزلون يحما كم تمس كلبات سالزبرغن ساوثهامبتون زغبرو اب قطمات دونكي خمز مصن كابل ممدات كمزو بخورن زحبر زيناتات مزرغح لما نحلف بحرياتو مركوس غيرنا ازو وره حقنت كهلو يخيليو بمبال زين غمتولو ابنت زلو اي مسلنن امباركس كبرات تخاتلتنا نايلوم مدبنا ابزي فصم سلام